يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ዝኸበርኩም ኣሓትን ኣሕዋትን ኤሪትራውያን፣ ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ሓድነት፣ ደለይቲ ናጽነትን ሓርነትን፣ ኣሰላሙ ዓለይኩም ወራሕመቱላሂ። ዝሓለፈ እዋን ቁሩብ ታሪኽ ብናይ ጥልያን ግዝኣት ናብ ኤሪትርያ፣ ከምኡ እውን ምስግጋር ካብ ጥልያን ናብ እንግሊዝ ኣብቲ በጺሕናዮ ዝነበርና፣ እቲ ጥልያን እኳ መብዛሕትኡ እቲ ናብ ዓድና ዝኣተወሉ ኣብቲ ዝሓለፈ እዋን እውን ኣይገለጽክዎን። ቁሩብ ኣብቲ ናይ ጥልያን ሽግር ነይሩ ኣብ ዓዲ ጥልያን። እቲ ሽግር ናይ ዓዲ ጥልያን ዝነበረ ኣብ መንጎ እቲ ፕሪሞ ኢታልያ፣ ሴኮንዶ ኢታልያ ኢልካ ዝኸይድ ዝነበረ እዋን፣ ከም በዓል ሚላኔዚ፣ ሮማኔዚ፣ ቦሎኔዚ ኢልካ ዝኸይድ፣ እቶም ቀዳሞት ዝኾኑ ጥልያን እዚኦም፣ ምስቶም ሲሲልያን፣ ካሌብሪያ፣ ሳርዳኛ ኢሎም ዝነበሩ ሴኮንዶ ኢታልያ ኢሎም ዝጽውዑ፣ ንዖም ዳርጋ መፍትሒ እዩ ኮይንዎም ነይሮም። ነቶም ፕሪሞ ኢታሊ፣ ነቶም ሴኮንዶ ኢታሊ ናብ ኣፍሪቃ እንክኸውን ናብ ኤሪትርያን ዝፈትዎ ክላይመት ስለ ዝነበረ፣ ቁሩብ ዝሕል ዝበለ ስለ ዝኾነ፣ ካብ ሊብያን ካብ ሶማልን ናብ ኤሪትራ ክመጹ። ኣብዚ እዋን እዚ እቲ ናይ ሽግር ናይ ጥልያን ብኣና ክፍታሕ ተጀሚሩ ማለት እዩ። ስለዚ እቲ ዝሓለፈ እዋን ኣብዚኣ ዘይገለጽክዋ ማለት እዩ እምበር፣ በጺሐዮ ዘለኹ ሕጂ ኣብቲ ናይ ባሻይ ነስረዲን ስዒድ ቀላቲ ወዲ ማይ ደረሰ እዩ። ኣብቲ ናይ 1941 እንግሊዝ ምስ ኣተወት ሒዝካ፣ እታ ዓዲ ሰላም ኣይረኸበትን፣ ብሸፋቱን ብዕግርግርን። እንግሊዝ ዕግርግር ሒዝዋ ዝኣተወ ዓዲ እዩ። ንሕና እቲ ናይ ጥልያን ዝበልናዮ ኣብ መንጎ ሃገረሰብን፣ ማለት ገጠርን ከተማን ፍልላይ ነይሩ። ትምህርቲ እውን ኣይነበረን ዕድል፣ ግን እኹል ስራሕ ነይሩ። እቲ ህዝቢ እውን፣ እቲ ከተማን ገጠርን ዝበልናዮ፣ መብዛሕትኡ እቲ ህዝቢ ካብ ገጠር ንከተማ እዩ ዝወርድ ነይሩ ክሰርሕ። ከም ወተሃደር ክማዕስከር፣ ወይ ጽርግያታት ክሰርሕ፣ ወይ ፋብሪካታት ክሰርሕ። ኣብ እንግሊዝ ግን መጺኻ ካብታ ዝኣተወላ ስጋዕ ዝወጻላ ዕግርግር እዩ ነይሩ። ኣብዚ ዕግርግር እዚ ክልተ ጀጋኑ ኣቦታት ኢና ነጥፍእ። ከቢሬ 49፣ እታ ዝበልናያ ዕለት ሰንበት መዓልቲ፣ ዕለት 27 ማርስ ተቐቲሉ፣ ድሕሪ ክልተ መዓልቲ ቀብሩ ዕለት 29 ሰሉስ መዓልቲ ኣብ ኣስመራ ተቐቢሩ። ስዒድ ቀላቲ፣ ባሻይ ነስረዲን ስዒድ ቀለታ ኣምባደርሆ ምስ ተቐተለ፣ ኣጋጣሚ መጺኡ እውን ንሱ ኣብ ክሊኒክ IJSU ድሕሪ ምጽናሕ እውን ንሱ እውን ድሕሪ ሓደ ክልተ መዓልቲ ይቕበር። ኣብ 21፣ 22 ይበሃል እቲ ዕግርግር ቀንዲ ዝነበሮ የካቲት፣ ፌብርወሪ ማለት እዩ። ስለዚ እዚ ነገር እዚ እውን ኣብታ እዋን እቲኣ ቀብሪ ናቱ ሓደ ጥልያን ብሸፋቱ እተቐተለ ስለ ዝነበረ፣ እቲ ቀብሪ ብክልቲኡ ዕግርግር ንኸይከውን ምእንቲ፣ ብሓንሳእ ንኸይከውን እቲ ቀብሪ ሰዓታት ይፈልይዎ እዩ እንግሊዝ። ባሻይ ነስረዲን ስዒድ ቀላቲ ኣብቲ ጥቓ ናይ ዓስሪ ወይ ሰዓት 3 ክቕበር፣ ግን ቁሩብ ናይ ምዝንጋዕ ስለ ዝነበረ፣ ካብ 5,000 ስጋዕ 6,000 ዝኾኑ ቀባሮ ስለ ዝነበሩ፣ ካብቲ ሆስፒታል ኣትሒዞም ስጋዕ ኣብቲ ታሕቲ ማይ በጦሎኒ በጺሖም ስለ ዝነበሩ እቶም ቀባሮ፣ ቁሩብ ናቱ ድንጉይ ኢልካ ይጅምር። ሰዓት 4:15 ድሕሪ ዓስሪ ንሸኸል ኣሚን ቀብሪ ይኸይድ። ኣብዚ እዋን እዚ ጀሚሩ ካብቲ ሶንየ ሰሉስ ተጀመረሉ ነንሕድካ ምውቓዕ ብዙሓት ኣስላም ከምኡ እውን ብዙሓት ክርስትያን ኣብ ኤሪትራ ውሽጢ ይሞቱ። ዕግርግር ይብርትዕ። ብርቱዕ ዕግርግር ኮይኑ ነቲ ጅናዛ ሒዞም ክኸዱ ከለዉ በቲ ንማይ ኣምባሻውል ወይ ኣምባጦሎኒ ወይ ከዓ ማይ ኣባሻውል ወሪዶም ዝጀመርዎ ኲናት ሓደ ክልተ ናይ ኣንድነት ምልክት ዓባይ ዓባይ ኢዶም እንዳርኣዩ ነዚ ዕግርግር እዚ ጀመርዎ። ብዙሕ ሰብ ተጎዲኡ፣ ብዙሕ ጥሪት ጠፊኡ፣ ብዙሕ ደኳኪን ነዲዱ፣ ኩሉ ቢሉ። ኣብዚ እዋን እዚ እቲ ዓስከር ናይ እንግሊዝ ምስዞም ኣንድነት ተሓባቢሩ እውን ኣኽርያ ካቢብዋ። ኣኽርያ ተኻቢባ። ዝሓለፈ እዋን ኣብ 2017 ዕለት 11 ወርሒ 11 ቀዳም መዓልቲ ሰዓት 1:30 2 ዝኸውን እዚ መደረ እዚ ኣብ ፍራንክፎርት ኣስሚዐ ነይረ። እዚ እንታይ ማለት እዩ? ኣኽርያ ተኻቢባ 10 መዓልቲ ብሸፋቱ ኣንድነትን ብእንግሊዝ ወተሃደርን። ኣብዚ እዋን እዚ ድኣቱ የለ ድወፅእ የለ፣ ብኩሉ ተዓጊቱ ስለ ዝነበረ ሰብ ነቲ ንቐለብ ዝኾነ ናብራ እውን ሸጊርዎ ነበረ። ግን ዓብድልቃድር ካሕሳይ ወዲ ጀበርቲ ዓብዪ መኻዚኖ ስለ ዝነበሮ ኣብ ኣኽርያ ንዕኡ ከፊቱ ከክልተ ርብዒት ሃብዎም፣ ዕፉን፣ ስርናይ፣ ዓተር ዘሎ መኻዚኖ ኢሉ ንኹሉ ኣብኡ ዝነበረ ናይ መሳጊድ ይኹኑ ወላ ናይ ቤተክርስትያን ይኹኑ ዝነበሩ ብምሉኡ ኣብ ኣኽርያ ዝቕመጥ ብጥርሑ ከክልተ ርብዒት ሃቦም። ዓብድልቃድር ካሕሳይ። ስለዚ እዚ እዋን እዚ ናይ 1950 እዚ ዕግርግራት ክካየድ ከሎ ድሕሪ ኣርባዕተ ሓሙሽተ መዓልቲ በሉ ይኣክል፣ እዚ ስኒ ኣብ ደቀባት ነንሕድና ደም ከይበዝሕ ወይ ከይፈስስ ኢልካ ሰንበት መዓልቲ ዕለት 26 እቶም ሙፍቲ ሸኸኑ ዓበይቲ ሓጅታትን ከምኡ እውን ካብቶም ኣቕሽሽትን ኣቡናትን ተኣኪቦም ዕርቂ ናብ ህዝቢ ኤርትራ ገበሩ። እቲ ህዝቢ ነንሕዱ ዝዋድኣሉ ዝነበረ ብእፍሊ ሸፋቱ ብበዓል ነጋ ሃይለ ስላሴ ዝተመርሑ ብሃይለ ስላሴ ከምኡ እውን ካብ ትግራይ ሰጊሮም ዝመፁ ሸፋቱ ሽዑ እዩ እዚ ዕግርግር እዚ በዚሑ ዝነበረ። እዋን እዚ እዋን ራቢጣን ኣንድነትን ይበሃል ነበረ። ቀፂሉ እቲ እዋን እቲ ናይ ዩናይትድ ኔሽን ናይ ሕቡራት መንግስቲ ወከልቲ ኮይኖም መፂኦም ዝነበሩ እቲ ናይ ህዝቢ ድላይ ድዩ ወይ ብሓይሊ እዩ ዝግበጥ ዘሎ ኤሪትራ ኢልካ መፅናዕቲ ክወስዱ መፂኦም ዝነበሩ ሰላም ከም ዘየለ ኣብ ኤሪትራ ዕግርግር ከም ዘሎ እቶም መብዛሕትኦም ከዓ ኢትዮጵያ ከም ዝብሉ ኢልካ ንክምርኣይ ዝግበር ነበረ ሸበራ እዩ ደሸብርዎ ዝነበሩ ነቲ ሰብ። ብዙሕ ህዝቢ እውን ተጎዲኡ እዩ። ግን ኣይነውሐን፣ ናይ ኣርባዕተ ሓሙሽተ መዓልቲ ደኣ ኮይኑ ጠጠው ኢሉ ኣብ ዕለት 26 ፌብርወሪ እዚ ነንሕድካ ምቅታል ጠጠው ኢሉ። ኣብ ታሪክ ናይ ኤሪትራ መብዛሕትኡ እንድሕር ርኢናዮ ብነዊሕ ግዜ ዝወሰደ ኣብ ህዝቢ ኤሪትራ ነንሕዱ ብጀካ እዛ መዓልቲ እዚኣ ጸልማት መዓልቲ ወይ ጸላም መዓልቲ ንብላ ካልእ ግዜ ተረኺቡ ኣይፈልጥን። ኣስላማይ ብሃይማኖቱ ክስታናይ ብሃይማኖቱ እናበልካ መስጊድ እንዳተኣዘነ ቤተክርስትያን እንዳተደወለ ሰላም ገይሩ ሓቢሩ ዝነብር ነበረ ሰብ እዩ። እቲ ህዝቢ እቲ ግን ጎራብቱ እሾኽ ዝኾኑ ስለ ዝነበርዎ ነዚ እቲ ሽግራት ክበጽሕ ዝኸኣለ ኣብ ኤሪትራ መብዛሕትኡ ናይ ጎራብቲ ሽግር ናይ መግዛእቲ ኣብቲ ዝበልናዮ ናይ ጥልያን እዋን ባኒ ነይሩ፣ ስራሕ ነይሩ፣ ኩሉ ነይሩ፣ ትምህርቲ ነበረን። ኣብ ግዜ እንግሊዝ ብጀካ ዕግርግር፣ ብጀካ ፈላሊኻ ምግዛእ፣ ብጀካ ሽግር፣ ብጀካ ስርቂ፣ ብጀካ ሽፍትነት ካልእ ብጀካ እታ ትምህርቲ እውን ትበሃል ነይራ፣ ግን ፈላሊኻ ምባል እዩ። ሽዑ እየን ከዓ እተን ተፈላለያ ማሕበራት ወፅየን ዝነበራ ስጋዕ ፕሮ ኢታልያ ዝብላ ዓሳክር ናይ ቀደም ናይ ጥልያን ፕሮ ኢታልያ ኤሪትራ ንኤሪትራውያን ኣንድነት ራቢጠት ልእስላምያ እንዳበለ ዝኸይድ ዝነበረ ልክዕ እዩ። ብዙሓት ሰባት ኣብዚ ናይ ራቢጣ ዘይፈልጥዎ ነገር ኣለዎ። ራቢጣ እቲ ዝበዝሕ እኳ በቲ በዓል ዓብድልቃድር ከቢረ ኢብራሂም ሱልጣን ዝምራሕ እንተነበረ፣ ከምኡ እውን ጭልፍ ጭልፍ ኢሉ ዝወፀ ክልተ ጎኒ የማንን ጸጋምን ዝሓዘ ተቕሲም፣ ራቢጠት ተቕሲም፣ ራቢጠት ሊበራል ዝበሃል፣ ብብላታ ዑመር ቃዲ ዝምራሕ ናይ ቀይሕ ባሕሪ ሊበራል ዝብል፣ ከምኡ እውን በዓል ኣሚር ዓሊ ረዳይ ዝምራሕ እውን ተቕሲም ዝብል ናይ ሙንኸፈዳት ነይሩ እዩ። ግን ኣብ ነድሕዱ ዝጋራጮ ነገር ኣይነበሮን። ንኽረዳድኡ እውን ብዙሕ ይፍትኑ ነይሮም። ኮይኑ ኣብቲ ናይ 1952 ምርጫ ተገይሩ ፌደራስዮን ተባሂሉ ኤሪትራ ፌደሬሽን ምስ ወደቐ፣ ምርጫ ተገይሩ ተላባይር ምስ ወሰደ፣ ወከልቲ ናይ ኩለንተን ዝብልናዮም ወኪሎም ኣብቲ ፓርላማ ምስ ኣተዉ፣ ተላባይሩ ምርጫ ተገይሩ። ኣብቲ እዋን እቲ ምርጫ ናይ ራቢጠት ልእስላሚያ ኣይነበረን። ምኽንያቱ ቅሩባት ስለ ዘይነበሩ ናይ ራቢጠት እስላሚያ ከይኮነ፣ እቲ ኣብ መንጎ ዝነበረ ናይ ተቕሲም ወይ ራቢጠት እስላሚያ ብበዓል ዓሊ ኣብራሂም ሱልጣን ከቢረን ዝምራሕ ዝነበረን ወይ ብላታ ዑመር ኣብኡ ስለ ዘይተሰማምዑ፣ ኣብቲ ናይ ምርጫ ኮፍ ምስ በሉ፣ ኢድሪስ መሓመድ ኣደምን ዓሊ ረዳይን ናትና ካንዲዳት ማለት ቅሩብ ሕጹይ ናትና ቀሪብና ኣለና ምስ በልዎም፣ ደግያት ሓሰን ዓሊ ከምኡ እውን ካበለሪ ስፋፍ ተቐሪቦም ዝነበሩ እምበኣር ናቶም ቀሪቦም ኣለዉ ኢሎም ገዲፎሞ። እዚ ተቐሪቡ ዝነበረ ሳልሕ ሕኔት ትበሃል፣ ግን ዕድሚኡ ብቑዕ ስለ ዘይነበረ ናብቲ ምርጫ ክኣቱ ይከኣልን። ምኽንያቱ ቅዋም ወይ ሕጊ ነይርዎ ነቲ ናይ ምርጫታት ካበየናይ ዕድመ ስጋዕ ክንደይ ዕድመ እንታይ ዝኾነ ወዲ ምንታይ ዓዱ ማለት ወደባ ዝኾነ ኩሉ ዝብል፣ ግን ሳልሕ ሕኔት ነዚ ዕድመ እዚ ዝበፅሖ ስለ ዘይኮነ ንእሽተይ ስለ ዝነበረ ክምረፅ ኣይከኣለን። እቲ ምርጫ ኣብ መንጎ ተላባይሩን እቲ ናይ ደግያት ኣስመሮም ናይ ኤሪትራ ንኤሪትራውያን ዝነበረ እዩ ተገይሩ ነይሩ። እዚ ምርጫ እዚ መንጎ ክልቲኦም ክግበር ከሎ ተላባይሩ ወሲድዋ። እምበኣር ንግዚኡ ኣብዚ ጠጠው ክንብል ስጋዕ ተመሊሰ ዝመጻኩም። የቐንየለይ። يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. يا درة الأوطان، حبك من الإيمان غالي، فداك الغالي، يا دمي في شرياني، يا دمي في شرياني. ክቡራት ኣሓትን ኣሕዋትን፣ ተመሊሰ መጺአኩም። ኣብቲ ጀሚርናዮ ዝነበርና እቲ ምርጫ ክግበር ከሎ ፓርላማ ብዘይ ራቢጠት ልእስላሚያ ናይ ወዲ ደግያት ተሰማ ራስ ኣስመሮም ኣኮሎ ግዛይ ማዕረባ ከምኡ እውን ናይ ተላባይሩ እዩ እቲ ምርጫ ተኻይዱ። ተላባይሩ ኣብቲ ናይ ኣንድነት መራሒ ዝነበረ፣ ወዲ ደግያት ተሰማ ኣስመሮም ከኣ ኤሪትራ ንኤርትራውን ዝብል ዝነበረ። ግን ኣብዚ ነገር እዚ ዝተረኸበ እንግሊዛውያን ኣብ ማእከል ውሽጢ ኣትዮም ዝጽይቕዎን ዝሰርሕዎን ዝነበረ ብዙሕ እዩ ነይሩ። ኣብዚ እዋን እዚ ንዓሊ ረዳይ ናይ ወዲ ቆላ ዝነበረ ዓሊ ረዳይ ንዕኡ ዝመክር ፍራንክ ስቲፎርድ ዝበሃል ነይሩ። እሱ ኣማኻሪ ስለ ዝነበረ ኣድቫይዘር፣ ከምኡ እውን ኣስፋ ወልደ ሚካኤል ኣማኻሪ ናይ ተላባይሩ ስለ ዝነበረ ቅድሚ ምምፅኡ ናብ ምርጫ ኣቶ ዓሊ ረዳይ እዚ ናትኩም ናይ ቲም ዘለዉ ናይ ደቂ ቆላ እንድሒ ሂብኩምና እቲ ድምፂ ተላባይሩ ክወስድዋ ስለ ዝኽእሉ ንዓኹም ምልክት ክንገብረኩም ኢና፣ ምልክት መራሕ መንግስቲ ዝብል ስምምዕ ስለ ዝተገብረ ተላባይሩ ኣብ ክንዲ ብ32 ብ38፣ 48፣ 47 ምርጫ ወሲድዋ። ምኽንያቱ እቲ 34 ኣብቲ ናይ ራቢጣ ዝነበረ ቁፅሪ እዩ። 36 ክኹን ከሎ ናይ ራቢጣ፣ 32 ከ ኣብቲ ናይ ኣንድነት ነይሩ። ብምሉኡ ኩሉ ኩሉ 68 እዮም ነይሮም። 15 ድምፂ ተላባይሩ ኣብቲ ዝነበሮ ቁፅሪ ናብ 47 48 ገፁ ከይዱ። በዚ ድምፂ እዚ ስዒሩ ተላባይሩ መራሕ መንግስቲ ናይ ኤርትራ መጀመርታ ኮይኑ ኣብ ጁላይ 1952። ኣብዚ እዋን እዚ ቅዋም ምስ ተገብረ እውን ሕጊ ናይ ማንዴላ ዝብል መፂኡ ስለ ዝነበረ፣ ማንዴላ ኤሪትርያ እንታይ ትኹን? ከይትስሕቱ ኩልኹም። እዛ ማንዴራ እዚኣ ማንዴራ ናይዚ ስርዓት ኣብ ኣስመራ ዘሎ ደኣ እምበር ማንዴራ ናይ ህዝቢ ኤሪትራ ኣይኮነትን። ዝኾነ ማንዴራ ከዓ ቅዋም ዘይብሉ ማንዴራ ኣይፅዋዕን እዩ። እዚ ማንዴራ እዚ ነዊሕ ግዜ ጭቕጭቕ ወሲዱሎም ኣብቲ ህዝቢ ፓርላማ ናይ ኤርትራ ዝነበሩ። ድሕሪ ነዊሕ ግዜ ምውሳድ ነዚ ማንዴራ ንኽሰማምዑ ብሸኽ ዑመር ኣኪቶ ናይ ደንካልያ፣ ደግያት በየነ ዛህላይ ወዲ ኣከለጉዛይ ክልተ ዓይነት ምርጫ ተገይሩ ነይሩ። ናይ ሸኽ ዑመር ኣኪቶ ደንካልያ ኮኾብ ዘላታ ስርናይ ምስኣ ሕብሪ ዘለዋ ካልእ ዓይነት ሒዙ መፅዩ። ዶክተር በየነ ዛህላይ ከዓ ዓብዪ ሰኣላይ ኩሉ ስለ ዝነበረ እዚኣ ሰማያዊ ሕብሪ ዘላን እዛ ኣውሊዕን ሒዝዋ መፅዩ። እዛ ኣውሊዕ እዚኣ ፍልጥቲ ዝኾነት ቆፅሊ ኣብ ኤሪትርያ እንክኾን ኣብ ኣከለጉዛይ ኩሉ ፍልጥቲ እያ እዛ ቆፅሊ እዚኣ። ኣብ ኩለን ዘን ዓመት ማለት ሙሉእ ዓመት ሕብራ ሓንቲ እዩ፣ ኣይልውጥን እዩ። ኩሉ ግዜ ቀጠልያ ጥጥዕቲ እያ። ሓደ ክልተ ሰብ ክትርጉሞ ጀሚሮም ዘየለ ቁፅሪ 9፣ 9 ኣይኮነትን፣ 10 እውን ኣይኮነትን። እዛ ቆፅሊ እዚኣ ብየማንን ብፀጋምን ሕደ ዘለወን ጨንፈር ገይሩ ኣብ ማእከልካ ሓንቲ ቆፅሊ ገይሩ እዚኣ ኣውሊዕና ምስ በለ እዛ ኣውሊዕ እዚኣ ብምሉእ ፓርላማ ዝነበረን ምሉእ ህዝቢ ኤርትራን ማንዴራየን ኣውሊዐየን ኢሉ ተቐቢሉ ከምቲ ኩሉ ግዜ ዝኸዶ ዝነበረ ሰማያዊ ባሕረየ እንዳበልካ ወይ ከዓ ሽገይ ሃቡኒ ሽገይ ሃቡኒ እንዳበልካ ዝድረፈላ ዝነበረ፣ ከምኡ እውን በቲ ፍሉጥ ውሩይ ዝኾነ ዑስማን ዓብዱርሒም ጾምዒ ጾም ኢሉ ተደረፈላ እዛ ኣውሊዕ እዚኣ። እዛ ኣውሊዕ እዚኣ ስጋዕ እቲ እዋን እቲ ትወርደሉ 1958። ምኽንያቱ እቲ ስምምዕ ኩሉ ኣብቲ ፓርላማ ዝኸደ ከምቲ ድላይ ናይ ህዝቢ ኤርትራ ስምምዕ ዝነበረ እዩ። ኩሉ እዛ ሃገር እዚኣ ኤሪትርያ ናይ ስምምዕ ሃገር እያ፣ ብስምምዕ እያ ጠጠው ኢላ ነይራ። ቋንቋ ትግርኛን ዓረብን ክኸውን ኣብኡ ጸዲቑ። እዛ ማንዴራ እዚኣ ናይ ደጋያት በየነ ዛኽላይ ከም ዝሰዓረት ኣብኡ ወፅያ። ህዝቢ ኤርትራ ወዲ ከበሳን ወዲ ቆላን በዚ ተሰማሚዑ ሃገሩ ተኺሉ ብሓንሳእ ይኸይድ ነይሩ። ኣብ 1955 ድሕሪ 3 ዓመት ምጽናሕ ኢዶም እንዳስለኹ ይኣትዉ ስለ ዝነበሩ ኩሉ፣ ከምኡ ኸዓ እቶም ጨፈርቲ ቀንዲ ከም በዓል ቀሺ ጴጥሮስ ኣብቲ ፓርላማ የዕገርግሩ ስለ ዝነበሩ፣ ምርጭ ንተላ ባይሩ ወሪዱ ብደይ ምርጫ፣ ብምርጫ ናይ ሃይለ ስላሴ ኣስፋሃ ወልደ ሚካኤል ወዲ ኮሎጉዛይ ትመፅዩ። ኣስፋሃ ወልደ ሚካኤል ኣይተመርፀን። ተሓርዩ ብሃይለ ስላሴ ዝመፀ እዩ። ታሪክ ናይዚ ሰብ እዚ ከዓ ኣብ መጀመርታ ኣብዚ ናይ ቅድሚ ውግእ ምስ ጥልያን ኣብ ጎንደር ጎጃም ዝሰርሕ ዝነበረ እዩ። ምስቲ ዓብዪ ጀነራል ናይ ጥልያን ዝነበረ። ምስ ተሰዓሩ ጥልያን ንኢትዮጵያ ከረክቡ ከለዉ፣ እዚ ይጠቕመኩም እዩ ኢሉ ንልኡል ኣልጋ ወራሽ መጺእዎ ዝነበረ ብታ ጎንደር ክቕበሎ፣ ንኣስፋ ወልደ ሚካኤል ክጠቕመኩም ይኽእል ኢሎም ነዞም ናይ ነገስታት ናይ ኢትዮጵያ ሂቦሞ። ምስኦም ተመልሚሉ ድሕሪ ምጽናሕ ናብ ኤሪትራ ኩሉ ንኸመሓድርን ከካይድን ኢሉ ብውሽጢ ውሽጢ መጺኡ ኣብ 1955 ከኣ ኣስፋ ወልደ ሚካኤል ነዛ ዓዲ መራሓ። ኣብ 1956 እዚ ሕጂ ትግርኛ እዩ ቋንቋና፣ ንሕና ትግርኛ ኢና ኢሎም ዝዛረብሉ ዘለዉ፣ ላዕሊ ታሕቲ ዝብልሉ ዘለዉ፣ 1956 መተካእታ ናይዚ ትግርኛ ኣምሓርኛ መፅዩ። ሽዑ ግን ተዛረበ የለን። ስለዚ እተን ቋንቋ ትግርኛን ዓረብን ኢለን ዝኸዳ ዝነበራ፣ ጋዜጣ ዘመን ኢሉ ዝኸይድ ዝነበረ፣ ብሓንሳእ ዝወፃ ዝነበራ፣ እዘን ቋንቋ እዚአን ክልቲአን ብሓንሳእ ተሪፈን ኣብ ኣምሓርኛ ተለወጠ። ምኽንያቱ ኣብቲ መጀመርታ ጭቕጭቕ ክኸውን ከሎ ዓረብ የለን፣ ቋንቋ ትግርኛ ዶ ትግረ ዶ እንዳበልካ ክዛረቡ ከለዉ፣ ስጋዕ ነቲ ፓርላማ ክፈርስ እውን ቁሩብ ተሪፍዎ ዝነበረ ሃይለ ስላሴ ምስቶም መኸርቱ ኮይኖም ዝበሉኹም ሕጂ ሕራይ በሎም። ቀስ እንዳበልና ዝቕተል እንዳቐተልና፣ ዝእሰር እንዳኣሰርና፣ ዝወሃብ ብላዕ እንዳሃብና፣ ኩሉ እንዳሃብና፣ ከም በዓል ከንቲባይ ዑስማን ናይ ሳሕል ኩሉ ዝሂብናን ኣቢልናን ኣብቲ ድላይና ከነብፅሖ ኢና ኮይኑ። ስለዚ እዛ ሃገር እዚኣ ናይ ስምምዕ ሃገር ኢላ ተገይራ ዝነበረት፣ እቲ ስምምዕ እንዳጎደለን እንዳጠፍአን ኸይድ ኣሎ። ዝስደድ ክስደድ፣ ዝሃድም ክሃድም፣ ዝእሰር ክእሰር፣ ዝቕተል ክቕተል ተጀመረ። ስጋዕ ኣብቲ 58 እቲ ኣውሊዐይ ወይ ማንዴራይ ንብላ ኤሪትራ ማንዴራ ክትወርድ። ኣብዚ ጋና በዓል ኣብይ ኣበበ፣ በዓል እንደልካቸው ዝበሃሉ ኩሎም ገና ኣብኡ ኣለዉ። እነጋ ሃይለ ስላሴ ተመሊሱ ካብኡ ዝገደዱ ሰባት መፂኦም እዮም ዝሰርሑ ዘለዉ። ኤሪትሪያ ብኸምዝን ወዲ ከምዝን እንዳገበረት ቀስ እንዳበለት ክትዕበጥ ጀሚራ። ኣብቲ ናይ መጨረሽትኡ እውን ኣብቲ ናይ 61 ተጋድሎ ሓርነት ኤሪትራ ቅድሚ ምውፅኡ ከም በዓል ኢድሪስ መሓመድ ኣደም፣ ከም በዓል ከምኡ እውን ካልኦት ዝኣምሰሉ ሓያላት ዝነበሩ ወልደኣብ ወልደማርያም እውን ክሞልቁን ክሃድሙን ጀመሩ። ኢድሪስ መሓመድ ኣደም ኣቦ ወንበር ናይ ፓርላማ እዩ ዝነበረ። ዳሕራይ ተመሊሱ ቀሺ ጴጥሮስ ምክትሉ ዝነበረ። ከምዚ ኢሉ እንዳኸደ ከሎ ኣብቲ ናይ 61 ሰውራ በፂሕና። እዚ 61 ቅድሚ ምጅማሩ ኣብ 60 ጁላይ፣ ኣብ 60፣ ኣብ ናይ ጁላይ 61 እዩ። ግን ብናይ ትግርኛ ሽዑ ቋፃፀር ነበረ፣ ሓምለ 1960 ንብሎ። ምክንያቱ ሓምለ እንድሕር ኮይንና 60 ኢና ዘለና፣ ጁላይ እንተኾንና ግን 61 እዩ። መንእሰያት ተምሃሮ ኣብ ካይሮ ዝነበሩ ብዙሓት ካብኣቶም ናብቲ ካይሮ ተማሃርቲ ናይ ዩኒቨርሲቲ ወዲኦም ተቐሪቦም ዝነበሩ ፃዋዒት ገይሮም ብረታዊ ቃልሲ ከነካይድ ዝብል። በዓል ጣሃ መሓመድ ኑር፣ ዶክተር ጣሃ መሓመድ ኑር ዝነበሩ እዋን። ነዚ ብረታዊ ቃልሲ ክብሉ ግን ንሰለስተ ዓበይቲ ኣቦታት ጸዋዑ። እዞም ሰለስተ ዓበይቲ ኣቦታት ኣብቲ እዋን እቲ ስደት ሓቲቶም ከም በዓል እብራሂም ሱልጣን፣ ኢድሪስ መሓመድ ኣደም፣ ወልደኣብ ወልደማርያም ዝነበርዎ እዋን እዩ። ኢድሪስ መሓመድ ኣደም ክሕተት ከሎ 100 ብ100 ተቐቢለዮ ነዚ ብረታዊ ቃልሲ ይብል። ሸኽ እብራሂም ሱልጣን ተቐቢለዮ 100 ብ100፣ ግን ኣነ መራሒ ናይ ራቢጠት ልእስላምያ ስለ ዝኾንኩ ኣብዚ ምሳኹም ከይኮንኩ ኣነ ኣብ ራቢጣ እየ ዘለኹ፣ ግን እዚ ብረታዊ ቃልሲ ክግበር ይቕበሎ እየ በለ። ግን ምልስ ኢልና ንድሕሪት ንምፃእ። ንድሕሪት ምልስ ኢልና እንተመፂና ኣብቲ ንድሕሪት ምምላስ ናብቲ ቅድሚ ናብ 60 ምእታወይ ወይ ናብ 61 ናብቲ ድሕሪት ተመሊሰ ዝብለኩም ዘለኹ ኣብቲ ናይ ሓረካ ክምለስ ስለ ዝኾንኩ ደሓን ኣብዚ ዝመፅእ ዘሎ ቅፅሎ ስጋዕ ዳሕራይ ደሓን የፅንሓና። የቐንየለይ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.